ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ ዕለት ኣዝዩ ዘሰንበደ ንብዙሓት ድማ ዘነጋገረ ሓድሽ ሓበሬታ ወፂኡ ኣሎ። እሱ ድማ ኣርባዕተ የሕዋትና፣ ክልተ ተጋሩን ክልተ ኤርትራውያን የሕዋትና ማለት እዩ፣ ሞይቶም ኣለዉ። ብዛዕባ እዚኦም እንታይ እዩ ዝበሃል ዘሎ ክንርኢ ኢና ማለት እዩ። ብዙሕ ግዜ የጋጢሙ። ሕጂ ብዚኣ እናተዛረብና ከለና ኣርባዕተ ሬሳታት ኣብ ላምፔዱዛ ኣሎ ማለት እዩ። ክልተ ናይ ተጋሩ፣ ክልተ ናይ ኤርትራውያን። ቤንዚን ፈሲስዎም ወይ ቤንዚን ስሒቦም። ካራ ገይረ ክሓርደኪ እየ። እመንኒ፣ እመንኒ፣ ካራ ገይረ ክሓርደኪ እየ። ህይወተይ ኣብ ሓደጋ ኣትያ። ዓተይን እንገብሮ ዘለና ርክባትን ናይ ሓባር ዕማማትን ምስ ዶክተር ሃይለ ብምዃኑ እውን ንህዝብታት ኤርትራን ትግራይን ብዙሕ ከነበርክት ከም እንኽእል እምነተይ እዩ። ታይታይ፣ እዚ ብቻ ኣይኮነን፣ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ኮይኑ እዋኑ ሰመላ ብኣኹ ኮይኑ ኣሎ በላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ናይ ለሚ ተብለኒ ኣለኺ ዝቡ ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ወረጃ ዘለላ ኮይኒ ክሕልወክስ ከይወስድውለይ ከፊኡኒ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ኣብ ናይ ሳሚ ሪያክት ዩቲዩብ ቻናል ዝተፈላለዩ ሓደሽትን መነጋገርትን ዝኾኑ ዛዕባታት ክንርኢ ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ እናገበርና ኩላትና እቲ ቪድዮ ንጀምሮ ክብል ይደሊ። ኩለኹም ድማ ላይክ ስለ ትገብሩ ዘለኹም ካብ ልቢ እየ ከመስግን ዝደሊ። ሰብስክራይብ ጌርኩም ግን እቲ ቪድዮ ጀምርዎ ክብል ይደሊ። ላብቲ ፈለማይ ዝኾነ ቪድዮና ንቐጽል። ኦኬ ፋሚሊ፣ በቲ ፈለማይ ዝኾነ ቪድዮና ንቐጽል ኣለና። ሰናይ ምክትታል። ተመስገን እንተዘይበልናስ እንታይ ኮን እዩ ክጎድለና? እምበሺ ዶ ኸ ኣይውስኸና? ስለዚ ተመስገን እንተዘይበልና እታ ዝነበረት ጸገም ዕጽፊ ኮይና ከይትመጸና። ሕጂ እውን እስከ ሃየ ነመስግን ኩልና። ተመስገን እግዚኣብሔር ናይ ሰማይ ኣቦና፣ ካብ ሰማያ ሰማያት። ካብ ንኡስ ዞባ ጎኘ ዝመጻና ዜናዊ ጸብጻብ ምስ ንሰግር፣ ኣብ መንጎ ሰብን እንስሳታትን ንዘሎ ስኒት ዘጉልሕ መሳጢ ያታዊ ባህላዊ ውርሻ ዝኾነ ዓመታዊ ያታዊ ፌስቲቫል ቅድድም ከብቲ ኣብ ንኡስ ዞባ ጎኘ ተኻይዱ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ሚካኤል ሓድጉ ከቕርበልና እዩ። ዓመት መጸ ኣብ ንኡስ ዞባ ጎኘ ብዝነብሩ ተወለድቲ ብሄራት ናራን ኩናማን ዝካየድ ያታዊ ፌስቲቫል ቅድድም ከብቲ ብ6ን 7ን ታሕሳስ ኣብ ምምሕዳራት ከባቢ ኣሱገን ደለን ብድምቀት ተኻይዱ። ኣብቲ ልዕሊ 12,000 ህዝቢ ዝተሳትፎ ኣጋጣሚ ኣብ ክልቲኡ ቦታታት ብ75 ጓሶት ዝተመርሓ ብጠቕላላ 7,200 ከብቲ ተመሪሐን በብጉጅለ መሳጢ ቅድድም ኣካይደን። ኣካይዲ ስራሕ ምምሕዳር ንኡስ ዞባ ጎኘ ኣቶ የማነ መሓሪ ኣብ ዘስምዖ ቃል፣ ኣካል ያታዊ ወግዒ ፉርዲ ዝኾነ ወግዒ ሆር ኣብ ብሄረ ናራ ከምኡ እውን ኣብ ላይደ ዝካየድ ኣይረ ከሬዳ ድማ ኣብ ብሄረ ኩናማ ነዊሕ ዓመታት ዘቑጸረ ሃይማኖታውን ባህላውን ሰረት ዘለዎ ኮይኑ፣ ኣብ መንጎ ከብትን ሰብን ንዘሎ ስኒትን ሓድነትን ብሄራትን ዘጉልሕ መሳጢ ያታዊ ባህላዊ ውርሻታት ከም ዝኾነ ገሊጹ። ሓደ ወዲ ፍቂረ። ወይ ሓፍተይ። ሕጂ እቲ ቀንዲ ስድነተይ ማለት እዩ፣ ንሪሪ ምንጋር እዩ። ኢሂ ዳ እንተኾንኩ። ትወድስ በጥረምረምረም ኢለሲ ከምዚ ገይርኒ ኢለ ምሸት ምድሪ ደዊለ ካርደይ ምሉእ ኣብኡ ወዲኤ። ሕጂ ንሳ ኸኣ ተዋራዝያ፣ ተዋራዝያ። ተዋራዝየ ኣይኮንኩን። ሰባት ኣኪባ ኣዋሪዳ። ተዋራዝየ ኣይኮንኩን። ቅድም መን እዩ ኢለ እያ ከረጋግጽ ጽቡቕ ድዩ? ብድሕሪኡ እሞ ንስኺ እንዶ ንገርየ ኢለ እያ። ኣይነግሮን እየ ኢላ ኣብያትኒ። መግደፍዮ እንዶ ኣይገድፎን እየ ኢላ ኣብያትኒ። ንዓይ ጠቕላላ ምስማዕ ኣብያትኒ። ሽዓ ኣነ ኸ እንታይ ገይረ? ፍቕሪ ከቢድ እዩ ሪሪ፣ ከምቲ ዝገልጽዮ ኣይኮነን ፍቕሪ። ውይ። ወሓጥያ። ኣንትን ሰባት፣ ንስኻ ትኾርዕሉ። ኣንትን ሰባት ቀሊል ኣይኮነን ምኹራዕ እብለክን ኣለኹ ኣነ። ግደፋ። ዋ፣ በዚ ዘይኮንክን ሓሊፍክን ወደይ። ዋ፣ መን በዚ ሓሊፈ? ቀሊል ኣይኮነን ምኹራዕ። ምኹራዕሲ ቀሊል ኣይኮነን ሚኪ። ደሓን ትላመድ እዮ። ፍቕሪ ከቢድ ይብለክን ኣለኹ ኣነ። ትላመድ እዮ። ፍቕሪ ኣብዚ ሕጂ ሰዓት ከም ማኪያቶ ብዘይ ሻሂ ብዘይ ሽኮር ምስታይ ማለት እዩ። ጥዑም ዕረ ድዩ እንዳጠዓመካ። ማኪያቶ ብዘይ ሽኮር? ንዓይ ጥዑም እዩ። እስኺ ክልተ ፈርቓን ኢኺ ትገብሪ። ኣነ ኣይገብርን እየ ሽኮር። ብዘይ ሽኮር? ቁርሲ ቡን ብዘይ ዕምባባ። እ? ቡን ድዩ? ቡን ብዘይ ዕምበባ ድዩ? ብዘይ ዕምበባ። ይስተ እንዲ እሞ ቡን ብዘይ ዕምበባ። መርዓት ብዘይ መርዓዊ ኸ? እዚኣ ሕጂ እወ፣ የላን። እዚኣ ሕጂ ጽቡቕ። ከም መርዓት ብዘይ መርዓዊ እዩ። ትኽክል። ተዕንነን ምባል ኣብ ትኽክል፣ ፍቕሪ። ትኽክል። ከቢድ እዩ በቃ። ክገልጾ ኣይክእልን እየ፣ ማኪያቶ መግለጺ ማለት። ኣነን ሃይለን እምበኣር ምእንቲ ውልቅና ዘይኮነ፣ ምእንቲ ብጽምዶ ዝመጽእ ሰላም፣ ቅሳነትን ምዕባለን ህዝብታት ኤርትራን ትግራይን ኢልና ንዘለና ፍልልያት እናኣኽበርናን ዓንቃጺ ከይከውን እናኣለናን ኣብቲ ብሓባር ክንሰርሓሉን ክንዕወተሉን ዝግብኣናን እንኽእልን ከነተኩር ኢና መሪጽና ዘለና። ብሕጂ ልክዕ ከምቲ ምስ ስታሊንን ብርሃነ ልፍዓተይን እንገብሮ ዘለና ርክባትን ናይ ሓባር ዕማማትን ምስ ዶክተር ሃይለ ብምዃኑ እውን ንህዝብታት ኤርትራን ትግራይን ብዙሕ ከነበርክት ከም እንኽእል እምነተይ እዩ። ከም መርኣያ ናይ ዳግማይ ጽቡቕ ጅማሮን ኣፍልጦን ድማ ስእሊ ዶክተር ሃይለ ምስቲ ናይ ኣባላት ጽምዶ ስእልታት ክንሰቕሎ ኢና። ጣቕዒት። ካራ ገይረ ክሓርደኪ እየ። እመንኒ፣ እመንኒ፣ ካራ ገይረ ክሓርደኪ እየ። ህይወተይ ኣብ ሓደጋ ኣትዩ። ገለ ይብል። ክገብሩ እዮም መሸኒት እዮም ዝኸፍቱ። ኣነ ስውፅ ቀረበ ሓደዓይ። ንዓኹም ከየጥፋእኹ ይድቅስን እየ፣ ይድቅስን እየ። እትኻያ ኣለኻ ንሓፍተይ ክትቀድሐካ ከም ትኽእል ጌርካያ ኣለኻ። ብዝኾነ ሰዲዳትልካ ርኢኻዮ ኢኻ። ኣነ ሓንቲ ክብለካ፣ ሕጂ እውን ንስኻ ኣቦ ኢኻ፣ ከም ልቦ ኢኻ፣ ከምቲ ዝብለካ ናይ ቀደም ማለት እዩ። ከም ልቦ ኢኻ። ንስኻ ንእሽተይ ኣይኮንካን። ሕጂ ከዓኒ ንእሽተይ ክሳብ ዘይኮንካ፣ ዓብዪ ክሳብ ዝኾንካ፣ ከም ልቦይ ክሳብ ዝኾንካ፣ ከምቲ ዝብለካ ከም ቀደምካ፣ ሕጂ እውን ሶሪ ይቕረ ተሓቲትካ ነዛ ቆልዓ እዚ ነገር ኣደቅሶ። ኣነ እዚኣ ክብለካ እኽእል ማለት እዩ። ስለዚ ኢልካ ተፍተፍተፍተፍ ኣይትበል፣ ኣብ ጸለመ ገለ ኣይትኺድ። ንሕና ደቂ ምልጌታ ኢና፣ ከምኡ ዓይነት ነገራት ከም ዘይንገብር ንስኻ ጽቡቕ ጌርካ ትምስክረልና ኢኻ። ብሰላም ተዓረፍካዮ፣ እዚ ነገር ዝሓሸ እዩ፣ ናብ ዝኸፍአ ነገር ከይትኸይድ። ተኣፍካኩም እዮ ትበልዖ ደለ ማስቲካ መሲልዋ። ቪድዮታት ጠጠው ኣቢለ ኣለኹ፣ ናብ ዝኾነ ሰብ ኣይከደን። ናቱ እንተኾንካ ግን እዚ ክልተ ሰለስተ መዓልቲ ሻሕ ከተብሎ እያ ባዕልኻ። ህይወትካ ኣብ ሓደጋ ከይትእቱ ክቡር ኣቦና ክብለካ ማለት እዩ። ክንዲ ኣቦና ኣታዊ ንስኻ ኣውራጃን ገለን ክትጸርፍ ብጣዕሚ እዩ ዘሕዝን። ተመሊስካ ከዓ ከምዚ ዓይነት ነውራም ነገር ክትገብር ብጣዕሚ እዩ ዘሕዝን። በቃ ሓዚነልካ እንዴ። ሕጂ ኮንኩን ኣነ ሓዚነልካ፣ ቀደም ሓዚነልካ። ዝኾነ ግን ብሰላም ዕርፎ እዚ ነገር ክብለካ ፈቱ ማለት እዩ። ከም ካልኣይ በቃ ሰላም ዓለይኩም። ስምዕያ፣ ኣስምዕያ፣ እታ ካልኣይቲ ስምዕያ። እዚአንስ ደቅኻ እየን፣ ደቂ ደቅኻ እየን ከማን። ቁሩብ ምሓፈርካ። ንበዓል ሰገን፣ ንበዓል ሰላም ከምዚ ኢልካ ክትዛረብ ቁሩብ ምሓፈርካ። ደም ከንብዐኪ እየ፣ እንቋዕ ደም ነብዐት ገለ መለ። እሞ ናባኻ ኸዓ ተገምጢላ። ካርማ ዝበሃል ነገር እዚ ኣሎ። በቃ ብቴሌፎን ረኺበዮ ኢልካ ሰብስ በቃ ከምዚ ዝገበርካዮ ይግበር እዩ። ኣታ በጃኻ። ጸላኻ ተትኸውን ነርካ እቲ ቀደም ዝመዓድኩኻ እዚአን ምስ መጸ። ዝኾነ ተሰናይ ንዓኻ። ከምኡ ግበር። ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንምነየልኩም። ሕጂ ብዛዕባ ሓደ ነገር እየ ክዛረብ ደልየ፣ ንሱ ኸዓ እንታይ እዩ? ተደጋጋሚ የጋጥም ስለ ዘሎ ማለት እዩ። የሕዋተይ፣ ጉዕዞ ማእከላይ ባሕሪ ካብ ሊብያ ንዓዲ ጣልያን ማለት እዩ፣ ኣዝዩ ከቢድ፣ ኣድካሚ፣ ኣሰቃቂ እዩ። እቶም ዝኸበረ ገንዘብ ንኸፍል ስደተኛታት እውን ንሕና ኤርትራውያን ኢና፣ ብሓፈሻ ሓበሻ ማለት እዩ። እንተኾነ ግን ኣብቲ ጉዕዞ ኣብቲ ሓደገኛ ክፋል ናይታ ጃልባ ወይ ድማ ናይታ መርከብ ዝቕመጡ ዝሳፈሩ ዘለዉ ድማ ናትና ዜጋታት እዮም ማለት እዩ። ኣብ ታሕቲ ጸቢብ ጸልማት ኣብ ታሕቲ ክፋል ናይታ ጃልባ ኣብኡ ይጸዓኑ እሞ ብቐሊሉ ትንፋስ ሓጺርዎም ወይ ድማ ነዳዲ ካብ ላዕሊ ተደፊእዎም ህይወቶም ትሓልፍ ኣላ። ብዙሕ ግዜ የጋጢሙ። ሕጂ ኣብዚኣ እናተዛረብና ከለና ኣርባዕተ ሬሳታት ኣብ ላምፔዱዛ ኣሎ ማለት እዩ። ክልተ ናይ ተጋሩ፣ ክልተ ናይ ኤርትራውያን። በቃ፣ ኣብቲ ዝወፅእ ዜና ከዓ እንታይ እዩ? ዓቕሎም ፀይዎም መይቶም፣ ቤንዚን ፈሲስዎም ወይ ቤንዚን ስሒቦም እዩ ዝበሃል ማለት እዩ። ከምኡ ምስ ሓተትኩ እውን በቃ እንድዒ ኣብ ታሕቲ እዩ ነይሩ፣ ስለዚ ኣብኡ እዩ፣ ከምዚ ኮይኑ ትንፋስ ሓፂርዎ ገልመታት ይብሉኒ ማለት እዩ። ኣብ ዝሓለፈ ወርሒ እውን ሓንቲ ጃልባ ሓደጋ ኣጋጢምዋ፣ ብዙሓት ሱዳናውያን መይቶም፣ 13 እውን ኤርትራውያን ነይሮም። ሕጂ ናይቶም ሱዳናውያን በቃ ዜና ተዘርጊሑ፣ ዝርዝር ኣስማቶም ወፂኡ ገለ ኩሉ። ናይቶም ኤርትራውያን ግን ወላ ሓደ እውን ኣይወፀን ማለት እዩ። ሕጂ ዝሓተትኩ ከዓ ዝበዝሕ ከፊሎም ዝነበሩ ከዓ ንሳቶም ነታ መርከብ ዳርጋ ብምልኣ ሸፊኖሞ ዝነበሩ እቲ ናይ ጉዕዞ ኣስቤዛት እቶም ኤርትራውያን ነይሮም። ግን ኣብቲ ዝኽርን ኣብቲ ክሳይ ግን ዘየለዉ ማለት እዩ። ሕጂ እንታይ ክብለኩም ደልየ መሲልኩም? ሓደ እቶም ካብ ሊብያ ነዚ ስራሕ እዚ ስራሕና ኢልኩም ሒዝኩሞ ትሰድዎም ዘለኹም ደላሎ ናይ ነፍሲ ወከፍ ህይወት ሓላፍነት እውን ክትወስዱ ኣለኩም ማለት እዩ። ስለዚ ክንዲ ዝተዓጻጸፍ ገንዘብ ንምንታይ እዮም ዝኸፍሉ ዘለዉ ኣይርድኣንን። ዝያዳ እቶም ካልእ፣ ዝያዳ እቶም ካልእ እንዳኸፈሉ ንምንታይ እዮም ኣብቲ ሓደገኛ ቦታ ዝሳፈሩ ዘለዉ? ንስኻትኩም እውን ሓላፍነት ውሰዱ። ስለዚ ሕጂ ሓደ እቶም ኣብ ሊብያ ኮንኩም ትጽበዩ ዘለኹም ወይ ኣብ ሊብያ ዘለኹም ማለት እዩ፣ ምስ መን ትብገሱ ኣለኹም፣ መን የበግሰኩም ኣሎ፣ ንስድራ ቤትኩም ብኣገባብ ሓብሩ። ካልኣይ ክትጓዓዙ ከለኹም ንምሳኹም መጓዓዝትኹም ናይ ብሓቂ ኣሽማትኩም ተቐያየሩ፣ ተነጋገሩ ማለት እዩ። ስለዚ እንታይ የጋጥም መሲልኩም? ወይ ተጎዲኦም ምስ ኣተዉ በቃ ምስ ወሰድዎም ሽም ዘይብሎም ይኾኑ እሞ ኣዝዩ ከቢድ ይኸውን ክትረኽቦም። ኣብ ሲሲልያ እውን ቀሊል እዩ፣ ሓደ ሰብ ሽም ዘይብሉ ኢልካ ክትቀብሮ ቀሊል ማለት እዩ፣ እንድሕር ደኣ ቀልጢፉ ዋና ዘይረኺቡ ማለት እዩ። ከምኡ እውን ሓሚሞም ተኻኢሎም ይመፁ እሞ ናብ ሕክምናታት ምስ ወሰድዎም ትስእኖም፣ ትሽገር ማለት እዩ። ኣብ ሕጂ ለንቂና ሓንቲ ሓፍትና ምስ ጓላ ማለት እዩ፣ ናይ 8 ዓመት ቆልዓ ኣላታ፣ ንሓደ ወርሒ ሙሉእ ዝኣክል ክንደልያ ጸኒሕና ስኢንናያ ማለት እዩ። ምክንያቱ ብቐሊሉ ኣሽማ ስለ ዘይተነግረ ማለት እዩ። ሕጂ ግን እግዚኣብሔር ይመስገን ረኺብናያ ድሕሪ ክንደይ ማለት እዩ። ንሳ ከዓ ሕጂ ቤንዚን ተደፊእዋ ተጎዲኣ ስለ ዝጸንሐት ሽም ክትህብ እውን ሓይሊ ስለ ዘይነበራ ማለት እዩ። ስለዚ ማለት እቶም ህይወት ዘድሕኑ መጺኦም ነቲ ሬሳ ይኹን ወይ ድማ ነቲ ሰብ ተኻኢሉ ዘሎ ክወስድዎ ከለዉ ብቕልጡፍ ሽም ሓብርዎም ኢኹም። ምክንያቱ ብኸምዚ ብዙሓት ህፃውንትን ብዙሓት ዓበይትን ንኣሹን ንኸስር ስለ ዘለና። ስለዚ እዚ ክብለኩም ዝደሊ ጽን ኢልኩም ስለ ዝሰማዕኩምኒ የቐንየልና፣ የቐንየለይ ማለት እዩ። ተስፋ ንገብር ከዓ ካብዚ ወረ እዚታት ወፂና ህዝቢ ኣብ ዓዱ ቀሲኑ ዝነብረሉ ግዜ ክመፀና ከዓ ይምነ ማለት እዩ። የቐንየለይ። ኦኬ ቤተሰብ፣ ሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕፅል ብሓደሽትን ትኩሳትን ቪድዮታት ሒዘ ክምለስ እየ። እስካብ ሽዑ ድማ ንስኹም ሰብስክራይብ ነታ ቻናል፣ ነታ ቪድዮ ድማ ላይክ ምግባር ከይትርስዑ። ኣብ ቀፃሊ ብሓሪፋት ቪድዮ ሒዘ ክምለስ እየ። ሰላም።